حمص تمسكن فتاري لي ناملاق مسكينه سراح بزقلطفن خركب كحجزني دحر مصلاي نبر ويسك خيده شاهن امبوتيتون بليعه ناب اجنسيا انجه خدكم اجنسيا قرب قدمي انت هنا 5 دقيقه ابيلا سلاستخفتت اني مجمريا دلاي سراح نبركمو كتزاربن فتينا قنطليان سلازي يخل سبزح كيترداكوا حلفت قرب እንዳጽንሑ አወዳትን አዋልድን በበሓደ በብኽልተ እናመጹ ንወያ ገዛ ምልእ አበልዋ ብዙሕ ግዜ ቴሌፎን ተደወለ አውቲስታን ጽቡቕ ሰርቪረ ዝኽእል ዝደለየ ደወለሞ ኣነ ቅድሚ ኩሎም ስለ ዝመጻኩ ንዓይ ሓተተትኒ እታ አውቲስታ ተረድእያ ኣይክእልኒ በልኩ ታ ሰርቪረ ግን ስለ ዘይተረዳኣትኒ ነቲ ብጎኒ ዝነበረ ሓተትኮሞ ኣብ ጣውላ ምግልጋል ክበልዑ ከለው ቢኖ ባኒ ማይ ኮታ ዘድሊ ኣብ ጣውላ መቅራቢዩ ኢሉ ኣረዳኒ ግርም ዝኾነ ኮይኑ አውቲስታ ስለዚህ ትኽል ዋላ ሰርቪረ እንተቃልካ እንደኻ እምበር ዋጋ ይብሉን በለኒ በዚ ሓደ ክልተ ዕላል ምስትወዲ ጀሚርና ብዙሕ ዓለልና ካበ መጺካ ማዓስከ መጺኻ እዚ ኩሉ ብ10 ደቂቕ ዘይኣክል ግዜ ተሓታቲትና ወዳዕና ነትወዲ ኸኣ ማዓስ ከም ዝመጽ ሓቲተዮ ወርሕ ምግባሩ ግን ክሳዕ ሕጂ ስራሕ ምስኣኑ ነገረኒ ከምዚ ክንብል ተዓራርኽና በል ንዓናይ ንመሳሕ ኢሉ ንዩኒቨርሲቲ ወሰደኒ ኣብዚ ምግቢ ሕሱር እዩ ኩሉ ግዜ ኣብዚ መጺካ ብላዕ ኢሉ እውን መኸረኒ ተመሲሕና ምስ ወዳእና ከም በሓድሽ ንኣጀንስያ ተመለስና ግን ሕጂውን ስራሕ ይነበረን ካብኡ ወፂና ምስ ሓድሽ ተላለኾ ወዲ ተስፋይ ተተሓሒዝና ንባር ዊስኪ መቸም ኣብዚ ነበርካ ነርካ ብዝወዓልካ ውዒልካ ከም መንገብገባት ተሰብረት ዑፍ ባር ዊስኪ ምዕላብ እዩ ተስፋይ ንሰብ ብሓንሳብ ምፍራዱ ደኣ ጸገም እምበር ቁኑዕ ሰብ ይመስል መስተ ፈጺሙ ኣይጥዕምን እዩ ሓሶቱን ዝፈቱ ይመስልን ለባም ሕያዋይ ኮይኑ ተራእየኒ ከምኡን ገንዘብ ከም ዘይብለይ ድሕሪ ክልተ ለይቲ ከም ቀደመይ ወይ ኮለል ክብል ወይ ኣባጎኒ ዕድለይ ክርኢ ምዃነይ ነገርክዎሞ ኣጀኻ ኢሉ ሙሉእ ተስፋ ሓበኒ ተስፋይ ንርእሲኡ ስራሕ ኣይነበሮን ግን ክልተ ኣሓት ስለ ዝነበርኦ ኩነታቱ ካባይ ዝሓሸ ነበረ ምስኣተን እውን ኣላሊኒ ኣዝየን ጥዑማት ንሳተን ድማ ኣጆኻ ኢለን ተስፋ ሓባኒ ምስ ተስፋይ ከየቋረፅና ሰሙን ዝኣክል ንኣጀንሳ ኸድና ንሱ ድሕሪ ሰሙን ተስፋ ቆሪፁ ምኻድ ገድፎ ኣነ ግን ኣጀንስያ ከይተሳለምኩ ውዒለ ይፈልጥን ከምዚ ክብል 3 ሰሙን ሓለፈ ሓደ ሐሙስ ኣነ እውን ተስፋ ቆሪፀ ናይ ንግሆ ናብ ኣጀንስያ ከይከድኩ ኮለል ክብል ወዓልኩ ተመሲሐ ዝገብሮ ምስጠፍኣኒ ካልእ ሲትረፍ መዘናግዒ ይኹንኒ ኢለ ንኣጀንስያ ኸድኩ ኣብኡ ብዙሓት ኣወዳትን ኣዋልድን ደለይቲ ስራሕ ኤርትራውያን ጽንሑን እሞ ዳርጋ ንመብዛሕትኦም ስለ ዝፈለጥክዎም ሰላማት ኢለ ኣትየ ተቐመጥኩ ድሕሪ ፍርቂ ሰዓት ኣቢሉ ይኸውን ክልተ ዓበይቲ ጠላይን ሰብኣይን ሰበይትን መጽሞ ምስታ ስኞራ ድሕሪ ምዝራብ ሰራሕተኛ ከም ዝደልዩ ፈለጥና ሽዑ ንዓይ ደኹም ትወስደኒ ንዓይ ብምባል ከም ኣማይ ዝኣተወታን ጨዋ ኩላህና ትንበልና ሰብኣይን ሰበይትን ንብዙሕ ግዜ ርእሶም እናዝወሩ ጠመቱና ልክዕ ኣብ ዕዳጋ ሐሙስ ከም ዝሽየጥ ኣባጊዕ ገላቢጦም ረኣዩና ሓንቲ ዝተረፈቶም ምስ ናይ ዕዳጋ ሐሙስ ፍልይና ኮልኮል ዘይረኣዩ ወይ ዕድሜና ክፈልጡ ስንኹም ክፈትዎ ዘይምባል ጥራሕ እዩ ድሕሪ ነናሕድሕዶም ምዝራብ ታ ሰበይቲ ንዓይ ከም ዝደለየት ነገረት እሞ ካብቲ ኮፍ ኢለዮ ዝነበርኩ ሓፊለ ንቅድሚት መጻኩ ሽዑ እታ ሰበይቲ ፓርላረ ኢታልያኖ ጥልያንዶ ትኽእል በለትኒ እዚኣ ካብ ኣስመራት ሒዘ ፍሊጠያ ስለ ዝጸናሕኩ እወ በልኩ ቅጽል ኣቢላ ሰይ ኩቺናረ መግቢ ስርሕካ ዶ ትኽእል በለትኒ እዚኣ ጽቡቕ ጌራ ስለ ዘይተረዳኣትኒ ቁሊሕ ምሊሕ በልኩሞ ሓንቲ ጸላም ጓል ኣፍሮ ሲበላ በለትኒ ኣነ ኸኣ ትርጉሙ ከይፈለጥኩ ሲ በልኩ ሲኞራ
ዝግባኣነታ ኣጀንስያ ከፊላ ሒዞምኒ ብማርቸድስ ንገዝኦም ከትና ሲኞራ ቁመታ ነዋሕ ኮይና ሰብነታ ሙሉእ ንስሳ ሕልፍ ዝበለቶ ትመስል ሲኞሬ ከዓ ነዊሕ ኮይኑ ኣዝዩ ረጒድ ከብዱ ገዚፍ ጠልጠል ዝበለ ክዛረብ ከሎ እንቃንቃዕ ዝተንፍስ እግሩ ቁሩብ ስሕብ የብላ ሲኞሬ ብዙሕ ኣይዛረብን ሲኞራ ግን ሓድሽ ባተርያ ከም ዘእትኻላ ጠራዕራዕ ትብል ቁሩብ ምስ ዕረፍና ሴንታ ስምዑ ብኣኽብሮት ማለት እዩ እዚ ገዛ ዓብይ እዩ ብዙሓት መደቀሲ ዓራት ዝነበሮ ንኣሽቱ ገዛውቲ ገፊሕ ሳሎን ክሽነ 3-4 ሸቓቕ ንኹሉ ኮለል ኣቢላ ኣርኣየትኒ ምስኡ ከዓ እንቃንቃዓ ትዛረብ ተስዓ ሚእታዊት ከይተረዳኣኒ ንኹሉ ወዳእኮ ድሕሪ ቁሩብ ሓንቲ ንእስ ዝበለት ሰበይቲ ክልተ ቆልዑ ሒዛ ኣተወት እሞ ሰላም ኢላ ተፋለጠትኒ ንሳ እውን ብዓቕማ ፓርላለ ኢታልያኖ ኢላ ሓተተት ብኢደይ ቁሩብ በልክዋ ጽንሕ ኢላ እንግሊዝ ከ በለትኒ ከይተጠራጠርኩ የስ በልክዋ ሰበይቲ እንግሊዝ ክትዛረብ ከላ ልክዕ ከም ጢልያን ገይራ ከምዚ መጽናዕቲ ሂብካያ ብኣፋ ሸምደደቶ ክትዛረብ ከላ ግርም በለኒ ጽንሕ ኢላ ኣብ ዓዲ እንግሊዝ ነዊሕ ከም ሰርሐት ደቃውን ኣብኡ ከም ዝተወልዱ ነገረትን እሞ ብዝበለጸ ነቲ ገዛውቲ ከተርእየኒ ሒዛትን ንኸደት 4 መደቀሲ ገዛውቲ ስታንሳ ሓደ ናይታ ኣረጊት ሰበይቲ ምስ ሰብኣያ ሓደ ናይ ዛሕጂ ትርእየኒ ዘላ ምስ ሰብኣያ ሓደ ናይ ትወዳ ሓደ ናይ ጓላ ምዃኑ ኣረዳእትኒ ሕልፍ ኢሉ ከዓ ሽቓቕ ምስ ምሕፀብ ሰብነት በቲ ሓደ ወገን ከዓ ካልእ ሽቓቕ ሽዑ ክሽነ ካብኡ ከዓ ካልእ ክፍሊ ምስ ጣውልኡ ክምስሑ ወይ ክድረሩ ከለዉ ኮፍ ዝብልሉ ሳሎን መቐበሊ ጋይሽ ምስ ጽቡቓት ኮፍ መበሊ ኮራሲ ሶፋ ብብዙሕ ብሩር ናይ ሲልቨር ቢያትታትን ማንካታትን ካልእ ገጻጌጽን መብራህቲ ዘረፍረፍ ዝብል ኣልማዝ ዘገጼ ንኽተኣትዎ ዘፍርህ ነበረ ሓንቲ ዝረሳዕክዋ ክፍልባ ከዓ ንእስ ዝበለት ሓንቲ ንእሽቶ ዓራት ዝሓዘት ኣብ ጥቓኣ ከዓ ክሽነ ንእስ ዝበለት ሽቓቕ ዘላታ ኣብቲ ሽቓቕ ሓፃቢት ክዳን ማኪና ኣብታ ውሽጢ ገዛ ከዓ ንእሽቶ ኣርማድዮ ከብሒ እዚ ናይ ኣገልገልቲ መደቀሲ እዩ ኢላ ናባይ እናጠመተት መሊሳ ናትካ መደቀሲ በለትኒ ክዳውንትኻ ከዓ ኣብዛ ኣርማድዮ እዚኣ ተቐምጦ ኢላ ዘረባኣ ከይወድአት ክዳውንቲ የብለይን በልክዋ እሞ ተገሪማ እሞ ምስ ገዛእካ ኣብኡ ተቐምጦ በለትኒ ብዘይኩ ድማ ክትሰርሕ ከለኻ ክትገብሮ ዘለካ ክዳውንቲ ኣብዝሎ ንሱ ከዓ ኣብዚ ተቐምጦ ድሕሪ ምባል ንቁሩብ ደቃይቕ ገዲፋትኒ ከዳት ድሕሪ ቁሩብ ደቃይቕ ኳሕኳሕ ሓቢላ ኣብቲ ክፍለይ ኣተወት ስማዓይ ኣይተሓዘለይ መን ሽምካ ኢላ ሓተትኒ ኣነ ከዓ ከምዚ ግእዝ ተማህረት ኣጠዓዕም ኣቢለ ገብረ እግዚኣብሔር በልክዋ ኣዝስ ቁሩብ ክብሪ ተዓኒ እዩ ካልእ ስም የብልካን በለትኒ ኣነ ከዓ ካልእ እኳ ይብለይን ንሳ እያ በልኳ ናይ ቤተሰብ ስምካ ፋሚሊ ኔም ቁሩብ ቅልል ዝበለት እንተኾነት ብኣ ክጽዋዓካ ኣነ ከዓ ገብረ መስቀል ኢለ ድንን በልኩ እናተገረመት ካልእ እንተሎካ ዳ እምበር እዚኣ እውን ብርትዕ ኢላ በለትኒ ሽዑ ገብረ እንተበልክኒ እውን ጽቡቕ እዩ በልኳ ጽቡቕን ጥዑምን ስም ከለካ ዲኻ ደኣ ሽግር ክትፈጥረለይ ፀናሕካ ጋብርኤል እዚኣ ደኣ ናይ ጥልያን ስም እንድያ ኢላ ፍሽኽ በለት ኣነ ከዓ ርእሰይ ኣድንን ኣቢለ ሲኞራ ገብረ ዝበልኩኺ ገብርኤል ኣይኮንኩን በልክዋ ኣነ ገብርኤል ኢለ ጽዋዓካ ኢላ ናይ ጥምቀተይ ባዕላ ኸይገበረት ብዘይ ባልጌ ጥምቀት
أتأمقت النمو ندئة ماما إلى صويعة سمو غابرييل إلى نغرتا بدحريو نبايتو إلى سمع غابرييل أزي كلتا قيار كدان النهلكا أزي صعدا جوبان سليم سرن سليم سانن أب غزي مسحن درارني قات غبرو زقط إلى جوبا شرات سليم زلوقا أب غزا خسرح كلخا زغوان تقا نايت صعدا جاكا مخادنتيو بلتني بنغرو بزح تقرمكو أزي صعدا جوبان سليم سرن سليم سانن أب اوان مسحن درارن كمون غوانتي نقي أزغونا عدي حراي تجوبان سرن سانسي حراي دحن تغوانت دقا قبلع كلهم تهدلين وين عيسن نغر نناتو بهلن كايدلو كل غزي حساب قبلع غوانت قبرالو مالتي آي صعدا زي قبر زي بلو ترقم قنيه اللو مخو اوكي حراي سنورا إلي يتنساكو صنحي لا دما كم أملا كحكو حبلتمو أب عرات تقادي مصنحي بدد إلي تطعو بالكرو سنورا تخيلانا باينا تمتت نحنا اللورا تعجمنا لنا أب كالي كندررينا نسخاقن نعا أب كشيني قنر إيكا بعلقا غيركا تدرر دخيمكا انتلقاقا ناي فادوس ترف نولي تبلعو إلا كافرنو سقام سباجيتي أحملتي فرتات انت دلقاقا النهلكا إلا أرأيتني أنا خا حراي لي إزخبل عيب بمبال قرب كابسقا قرب حملي سباجيت دما كمرابي لي وصدكو كابو أب مرق أسيه كيدي سعدا جبا سأليم سري سأليم سعني سعدا قوانتي جيري نغشنا مسئي كبلع جمركو انتقونا قن نتسقا بغارة مقراصو سلي ذي لملكو بإيدي حيزي قبل عمدبكو شعو نتقوانتي كاب إيدي أوسئي نتسقا حيزي حنت مسكولسكو كالا حساب مسأني إذا سقا بإيدي والعلخو قن أبقزي مسحن درارن قوانت قتقبر علوكا إلا تننيرا سلازي نتسقا بقوانت قحزول لني إلي قوانت مليسي نتسقا بتقوانت زلو إيدي حيزي نابلعكو سينيورا بينون تدلي خاب لك إلى أبتنا جايش كفل قينات تزربت أنا خا أي سمعكو خن أي تردأن بلكو همو كتري أني أبكشنا مس انت بلد جبار مسقانتو سقا بإيدو حيزو يجهز سينيورا عويلة نو غابرييل كتبلع كل خبي قوانتي أي بالعني وريقات قوانتي أرسي حكايو إلا الناج أدرت أدي مسأتمو نعيري بسحاق عنتا شغرتيك ساب زمسل نبعت كونت سحاق أخي ودأت نسب نقرت أمو نسون كريئن نمتيو سحاق نسحاق كوني كبدوم حبابيت عشنكوي مسحاق مستنفاس زي كولو زنبرو تتبراريوم سحاق رايكونو ناس حقو خاء قريفهم كدو شعون بيني مسترفكو كم سراقي كل سابديلي نتمقبي أب سفرو أقميت إيه ناتشاقلكو نمدك أسيه أعتخو أب عراتكو في لين نحسبكو نتعباي سبيتي غابرييل إلا خد صوع سمعكو أنا خاء ويو حدش مي مخانو رسيعيو من دعا خوني خون غابرييل اسمو تنشتي ودي على خون إلى تنبلكمو سبيت دقاقيما غابرييل بلد عركت كأتن دحر قرب أبا مدك أسيي مسأتمو بتقليان غيرا زي ردأني تزربت أنا قا ملسخي هابكوا سقبلكو شعو نتاقوالها تصويعة أي تسمع عندي خابليو بلدها نسخة ماما بزح كزي سمكات تصويعة سمع كان ديخا بلتني أنا خا أي سمع كوان بلكو غابرييل كتب الله يسمع كان غابرييل سبا سمعي قلنا أنا غابرييل كونكون قبرك زي أبير وي غابرييل بلكو
ቅድም ዶ ጋብርኤል ክብለካ ይበልኩኻን ገብርኤል ጽቡቕ ስም እዩ ድሕሪ ሕጂ ገብርኤል እንተዳኢልና ንዓኻ ማለትና እዩ ካልእ ገብርኤል ዝበሃል የልቦን በለትኒ ርእሰይ ኣድኒነ ሕራ ይበልኳ በል ሕጂ ማማ ምሳኻ ክትዛረብ እያ ኣነ ከተርጉመላ እየ ንዓ ኢላ ሒዛትኒ ናብቲ መመገቢ ክፍሊ ኣተወት ኣብዚ ተዓብ ሰብኣይ ኣብ ኩርሲ ኮፍ ኢሉ እግሩ ኣሳፊሑ ከብዱ ከም ብፅሕቲ ወርሒ ንቕድሚት ኣወጥዊጡ ኮፍ ኢሉ ሰበይቲ ከዓ ብጎኒ ኮፍ ኢላ ቲቪ ይርእዩ እታ መሪሓትና ዝኣተወት ጓሎም ከዓ መንበር ስሒባ ኮፍ በለት ኣነ ከዓ ኣብ መንደቕ ተጸጊዐ ደው ሲኞራ ዘረባ ኣብ ምጅማር ኦ ጋብርኤል ሓደ ዘይተረዳዳዕናሉ ነገር ኣሎ ግን ምንም ኣይኮነን ሕጂ ንሕና ደገ ክንወፅእ ኢና ድሕሪ 2 ሰዓት ወይ 2 ሰዓት ንፈረቓ ናብ ዘሎና ንስኻ ንዝገዛ ሕጂ ኸድየካ ብውሽጢ ሸጋጥ ትገብረሉ ኢላ ሓፊላ ናብቲ ባዕጾ መሪሓትን ንኸደት ትሪኦ ደሎኻ ከምዚ ጌርካ ትሽግጦ ድሓር ንሕና ምስ መጻና ደወል ካምፓኒላ ክንወቅዕ ኢና ሽዑ በዛ ትሪኣ ዘለኻ ነዃል ኢላ ኣብቲ ማዕጾ ዝነበረት መነጽር በዚኣ ትርኢ ንሕና ምዃንና መስራእኻ ትኸፍተልና ንኻልእ ሰብ ፈጺምካ ከይትኸፍት ሰረቕቲ ክኾኑ ስለ ዝኽእሉ ከይሰርቁና ንዓኻ ድማ ከይቀትሉኻ ንሕና ክሳብ ንመጽእ ቲቪ ትርኢ ተደለኻ ከዓ ኣብ መደቀሲኻ ኮፍ ትብል ብዝተረፈ ብዛዕባ ኩሉ ጽባሕ ንዛረበሉ ኢላ ሰብኣያን ጓላን ተተሓሒዞም ወፁ ንሳቶም ምስ ወፁ ከምታ ዝበሉኒ ንገዛ ሽጋር ኣእትየላ ናብ መደቀሲ ከይደ ተጎንበኹ ኣብዚ ኮይነ ከዓ ብዛዕባታ ብጓንቲ ገይረ ዝበልዓኳ ኣዝያ ሓፊራትኒ ንበይነይ ኮይነ ክመራመረላ ጀመርኩ ግን ከምኡ እንዲያ ዝበለትኒ ወይሳ ይተረዳእንን ኮይኑ እዩ ብምባል ብዙሕ ተገረምኩ ብድሕሪ ኣብ ዓራት ኮይነ ብዙሕ ሓሰብኩ ንሓንሳእ ደኪ ንሓንሳእ ህብትም ንሓንሳእ ብዛዕባ ቤተሰብ ንሓንሳእ ብዛዕባ ዓዲ ንሓንሳብ በዋልድ ብገንዘብ ብኩሉ ንሓሰብኩ ድኻም ስለ ዝነበረኒ ከይተፈለጠኒ ከቢድ ድቃስ ደቀስኩ ሲኞራ ከምታ ዝበለታ ድሕሪ 2 ሰዓት ንፈረቓን ካምፓኔላ ጭር ኣበለት ኣነ ግን ከቢድ ድቃስ ስለ ዝወሰደኒ ድሕሪ ነዊሕ ጭር ምባል ሰማዕኮም እሞ ክኸፍታ ኢለ ንሓደ ማዕጾ እንተኸፈትኩስ ዓራት ዘለዎ በዚኣ እምበኣር ኣይኮነትን ኢለ ነቲ ሓደ እንተኸፈትኩ ሽቓቕ ነቲ ሓደ እንተኸፈትኩ መደቀሲ ገሪሙኒ እምቧዕ ቤናያ ደኣ ዝነበረት ኢለ ንኹለን ማዕጾ ክርኢ ታንእሽቶ መነጽር ዘላታ ማዕጾ ረኣኹሞ ጐየ ኸይደ በታ መነጽር እንተረኣኹ 6 ሰብ 4 ዓበይቲ 2 ቆልዑ ኦይ ካብዚ ገዛ ዝወፁ 3 ሕጂ 6 እዛ ነገር ኣጸቢቐ ከስተብለላ ኣሎኒ ኢለ ን10 ደቂቕ ዝኸውን ድሕሪ ምጥማት ከላልዮም ከኣልኩሞ ከፈትክዎም ሲኞራ ብጽውግ ዝበለ ገጻ ዓይና ኣፍጥጥ ኣቢላ ትፈልጥ ዶ ሰዓት ዝኸውን ኣብዚ ከም ዝደወልና ኣይትሰምዕን ዲኻ በለትኒ ኣይተሓዝለይ ድኻም ስለ ዝነበረን ደቂሰ እየ በልኳ እሞ ዱብ እናበለት መደቂሰ ኣኸደት ኣነ እውን ገላ እንተኸፍአ ናብታ ባቡር ተመሊስካ ምሕዳር እንዳኣሉ ኢለ ተስፋ ብምቑራጽ ንኽፍለይ ተመሊሰ ደቀስኩ ንጽባሒቱ ወጊሑ ዓርቢ ኾነት ኣነ ከዓ ካብታ ዓራተይ ተሲኤ መስኮት ከፊተ ኮፍ በልኩ ሰዓት 8 ኣቢሉ ይኸውን ሲኞራ ኳሕ በለት ኣነ ከዓ ብድድ ኢለ ከፈትኳ ስምዓ ሕጂ ኩላህና ክንወፅእ ኢና እዚ ገዛ ስራሕን ጽቡቕ ጌርና ክሳበ ንገልጸልካ ዓራት ኣንጺፍካ እዚ ቢያትታት እዚ ሓጺብካ ምስ ወዳእካ ኣበይ ክሽነ ወረቐት ጽሒፈልካ ኣለኹ እንታይ መግቢ ከም ትገብር መግቢ ጌርካ ትጽንሕ ንዓኻ ቁርሲን ቋቑሖ ብዝሎካ ባኒ ከዓ ኣብዚ ጸባውን እንሆልካ ጌርካ ትቆርስ ኢላ ታዊኻ ግዲ ነይራ ገዲፋትኒ እዝር በለት ሕጂ ኣዝዩ ክገርመኒ ጀመረ ዋይ ኣታ ፈጣሪ ዋይ ኣነስ ይሓልፍለይኒ ኣይ ኢለናን ጸርጸርኩ ክሽነ ኣትየ ነቲ ወረቐት ዝጸሓፈቶ ኣንቢቤ ተጨነቕኩ ባዕ ኣነ ደኣ ዋይ ሽሮ እንተዝኸውን እምበር እዚ ደኣ ሽንኳይ ክሰርሖስ ርአዮን ሰሚዐዮን ኣይፈልጥን ኢለ መልሲ ዘይብሉ ሕቶ ክፈትሕ
ኣይጭንቕን ብምባል ናይ ምግቢ ምስራሕ ዝብል ሕቶ ፈጺመ ካብ ኣእምሮይ ከውፅኦ ፈተንኩ ካልኣይ ሽግር ዓራት ምንጻፍ ነበረ ዓራት ከምዘይ ንጸፍ የልቦን ተማዊት ንጸፍኩ ሕጂ ሰዓት 10 ቢሉ ምስኮነ ጥሜት ስለ ዝተሰማዓኒ ክቆርስ ንኽሽነ ኣተኹ ኣብቲ ክሽነ ሓደ ዓቢ ፎርኖ ብጋዝ ዝሰርሕ ኣሎ ኣነ ግን ኣወላልዑ ስለ ዘይፈልጦ ዝሑል ፀባን ባንን ጥራይ ቆሪሴ ሰኣን ጋዝ ምውልዒ ሻሂ ከይሰተኹ ኣይ ፎርኔሎን መሽረፈትን ስካብ ዝዓዲ ኣይትፍለጣን ይኽን እምበር ንበዓል ፎርኖ ደኣ ምን ፈሊጦ ኢለ ምናልባሽ ቢጌጋ ወልዐ ገዛ ከየባርዕ ነታ ፎርኖ ከይተንከኹ ናብ መደቀስየ ኣትየ ተጋደምኩ